ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባት ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም መምህር ዘርኡ ገብረ የሱስ። ክቡራት ተኸታተልቲ፣ ኣብ ናይ ሎሚ መደብና፣ ክልተ ተቓለስቲ ሒዘልኩም፣ ቀሪበ ኣለኹ። ንሳቶም ከዓ ሓደ ኣቶ ጸጋይ ነጋሽ ካብ ደንቨር ኮሎራዶ፣ ክልተ ኣቶ መኮነን ኣብርሃም ካብ ኖርዝ ካሮላይና እዮም። ክልቲኦም ኣብ ህዝባዊ ምልዕዓል ኤርትራውያን ንፍትሒ መሃርትን ወደብትን ንጡፋት ተንቀሳቐስቲ እዮም። ካብዚ ቀጺሎም ብዛዕባ እንታውነትን ኣገባብ ቃልስን ህዝባዊ ምልዕዓል ኤርትራውያን ንፍትሒ፣ ንህዝቦም ኣገዳሲ ሓበሬታታት ከቕርቡ፣ ዓዲመዮም ኣለኹ። ተኸታተልትና፣ ብወገንኩም በቲ ኣብ ስኒትና.com ዝረአ ዘሎ፣ ናይ ስቱድዮ ቴሌፎን ብምእታው ብምድዋል፣ ሕቶታትኩም ርእይቶታትኩም ከተቕርቡ ዕድመኩም፣ ንሳቶም እውን ንዕድምኹም። እሞ፣ ሕጂ ናባኻትኩም ክመጽእ ኣሕዋት፣ ከምቲ ዝጠቐስክዎ ብዛዕባ ህዝባዊ ምልዕዓል ኤርትራውያን ንፍትሒ ኣብ ሕቡራት መንግስታት ኣሜሪካ፣ ክትነጥፉ ዝጸናሕኩም፣ ትምህሩ ዝጸናሕኩም ኢኹም። ብሓፈሽኡ ግን እዚ ስርዓት እዚ፣ ባዕሉ ከይዕረ ምዕራይ ዝኣበየ ስርዓት፣ ካብ ኮነ ህዝብና ኸዓ ኣብዚ ሕጂ ደጋጊሙ ክዛረበሉ ዘይደሊ፣ ኣዝዩ በጺሕዎ ዘሎ ኩነታት፣ ለውጢ ዝሓትት ዘሎ፣ ንለውጢ ዝቃለስ ዘሎ ህዝቢ እዩ። ስለዚ ኣብዚ ጉዳይ እዚ ብወገንኩም፣ ከተቕርቦ ትደልዩ ብዛዕባ ህዝባዊ ምልዕዓል ናባኻትኩም ገድፎ። ስለዚ፣ ወል፣ ብጸጋይ ነጋሽ ክጅምር እሞ እንተዘይኮይኑ ኸዓ ባዕልኻትኩም ክስቶ ጀምር ኢልኩም ጀምሩ። ኦኬ። ኦኬ። እሞ ደሓን ክጅምር ኣነ ጸጋይ ነጋሽ፣ ሓደ ዝረሳዕክዎ እቲ ነገር ብቐዳምነት ንነብስኹም ከተፋልጡ ብሕፅር ዝበለ ዕድመኩም። ኦኬ። እሞ ኣነ ጸጋይ ነጋሽ ይበሃል። ኣብ ሰሜን ኣሜሪካ ኣብ ኮሎራዶ ዝበሃል ስቴት ይነብር። እቲ ድሕረ ባይታ መቸስ ኣብ ተጋድሎ ሓንቲ ኤርትራ ኣብ ከባቢ 1974 ተሰሊፈ ኣብ ብዙሕ ቦታታት ኣብ ዝተፈላለየ መደባት፣ ብድሕሪኡ ከዓ ናብ ሰሜን ኣሜሪካ፣ ክኣቱ ክኢለ። ኣብዚ እቲ ካብ ከባቢ 2013 ብፍላይ፣ እቲ ናይ ላምፓዱሳ ኩነታት ቅድሚኡን ድሕሪኡን ዝነበረ ንህልቀት ህዝብና፣ ንጥፍኣት ህዝብና፣ ንፅንተት ህዝብና ምኽንያታት ዝኸውን ዝነበረ ጉዕዞ ናይ ስደት፣ ምስ መረረናን ኣብ ዝለዓለ ጥርዙ ናይ ስደት ምስ በፅሐን፣ ኣብ ቅድሜና ዝተረኣየና ነገር እንታይ እዩ? እንዳሓዘና ዶ ንንበር መምዝጠፍኡ ጠፊኦም ብዝበሉና ሽምዓ እንዳወላዕና ሓዘንና እንዳገለጽና ዶ ንንበር፣ ወይስ ነቲ ቀንዲ መሰረት ናይዚ ጸገምዚ፣ ጠንቂ ናይዚ ኩሉ ጥፍኣትን ናይ ህዝብና ምፍንቓልን ምኽንያት ኮይኑ ዘሎ፣ ሓደ ኣገዳሲ ዝኾነ ናይ ቃልሲ ስትራቴጂ ኣውፂና ንቃለስ ዝብል ምርጫ ኣብ ቅድሜና መፅዩ ማለት እዩ። ስለዚ እቲ ናይ ቅድሚኡ ዝነበረ ኣገባብ ኣቀላልሳ ካብ ላዕሊ ናብ ታሕቲ ወይ እውን ውድባት ይህልዋ ወይ መራሕቲ ይህሉ፣ ካብኡ ብሰንሰለት ንታሕቲ ስርርዓት ይፍፀም፣ ውሳኔታት ይውሰን። እቲ ህዝቢ ከዓ ኩሉ ግዜ ናይዚ ስርርዕ እዚ ኣብዚ ሲስተም እዚ ክቃለስ ፀኒሑ። ሕጂ እዚ ኣገባብ ኣቀላልሳ እዚ ነቲ ኣቐድም ኣቢለ ክገልፆ ዝፀናሕኹ ናይ ህዝብና ጥፍኣት ስደት ጠቕላላ ናይ ሃገርና ከድምዕ ኣይከኣለን። እምበኣር እቲ ከድምዕ ዝኽእል ህዝቢ ባዕሉ ዝውንኖ፣ ባዕሉ ዘበግሶ ኣገባብ ኣቀላልሳ፣ እሱ ከዓ ካብ ታሕቲ ናብ ላዕሊ ብዝብል ክንቃለስ ኣለና ኢልና ካብ 2013 ኣብዚ ህዝባዊ ምልዕዓል ኤርትራውያን ንፍትሒ ዝብል ምንቅስቃስ ብዓቕመይ ይነጥፍ ኣለኹ። የቐንየለይ ከም መእተዊ። ግርም ጸጋይ መኮነን። እወ፣ ሰላም መምህር ዘርኡ። ብቐዳምነት ኣብዚ ናይ ሎም መዓልቲ መደብ ቀሪብና ንዕላማታትን ሃለዋትን ናይ ህዝባዊ ምልዕዓል ኤርትራውያን ንፍትሒ ንተኸታተልቲ ናይዚ መደብ እዚ ከነቕርብ ንዝሃብካና ዕድልን መድረኽን ብስመይን ብስም ኩሎም መሳርሕተይን ብዙሕ የመስግን። ስመይ መኮነን ኣብርሃም ይበሃል። መቐማጠይ ኣብ ከተማ ሻርለት ኖርዝ ካሮላይና እዩ። ድሕረ ባይታይ ብዝምልከት ንገለ እዋናት ኣባል ተጋድሎ ሓርነት ኤርትራን ሰልፊ ዲሞክራሲ ኤርትራን ኮይነ ድሕሪ ምቅላስ፣ ሕጂ ኸኣ ኣባል ህዝባዊ ምልዕዓል ኤርትራውያን ንፍትሒ ኮይነ ይነጥፍ ኣለኹ። ስለዚ ሓደ ካብቶም ደለይቲ ፍትሒ ማለት እዩ። የቐንየለይ። ግርም። ስለዚ እንቋዕ ተላለናኩም። ወል፣ ምስ ጸጋይ እኳ ናይ ብዙሕ እዋን ሌላ እዩ ዘለና፣ ካብ ቃልሲ ጀሚሩ፣ ካብ ትምህርቲ ጀሚሩ። ኣክቹዋሊ፣ ሕጂ ግን ኣብቲ ንኹልና ዓጢጡና ዘሎ ቁም ነገር ህዝብና ክንኣቱ፣ ጉዳይ ህዝብና ኸዓ ብዝተፈላለየ መገድታት ኣፕሮች ዲኸውን ይእተሎ፣ ብውድባት ድዩ፣ ብሲቪል ኢንስቲቱሽንስ ድዩ፣ ብዝተፈላለየ መገድታት። ሕጂ ኣብ ከምዚ ዝኣመሰለ ኩነታት ዕቱብ ጥርኑፍ ዝኾነ ህዝባዊ ቃልሲ ክካየደሉ ዘኽእል ዓቕምታት ዝሓፀሮ ኮይኑ ኣሎ እቲ ናይ ተቃውሞ ደንበ። ስለዚ ህዝባዊ ምልዓልኩም ብኸመይ ነዚ ኣሪሙ ኣብ ህዝባዊ ምጥርናፍ፣ ምልዕዓል፣ ምእዳም የብፅሖ? ብዛዕባ እቲ እዚ ዘለኩም ራእይን ኣገባብ ቃልስን ግለጹልና። ኦኬ። ሕጂ እውን እቲ ብወገነይ ክጅምረ፣ ቁርብቲ ርእስታት እውን ተመቓቒልናያ ስለ ዘለና ጽቡቕ። ምስ ሓው መኮነን፣ ብርግጽ ካብ መኮነን ዘቕረባ ኣነ ሕልፍ ኢለ ዝፅናሕኹ እቲ ምስጋና ንዓኻ ንመምህር ዘርኡን ንኹሉ ነቲ ናይ ንጋባእ ሬድዮን፣ ኣብዚ ናይ ሎም መዓልቲ ዘይኮነስ ብቐጻሊ ዘቕርቦ ዘሎ ትምህርታዊ ሓዞ ጉዳያት ከየመስገንኩ ክሓልፍ ኣይግባኣንን። ካልእ እቲ ናይ ከም ህዝባዊ ምልዓዓል እቲ ደረጃ ዘለናዮ ኣብ ምልዓዓል እዩ። ምልዓዓል ክንብል ከለና እቲ ህዝቢ ሲ፣ እቲ ቃልሲ ዋንኡ ባዕሉ ምዃኑ፣ ከዕውቶ ዝኽእል ባዕሉ ምዃኑ፣ ካብ ካልእ ክጽበ ከም ዘይብሉ፣ ግዲኡ ክገብር ከም ዘለዎ፣ ሓደ ውልቀ ሰብ ኣብቲ ቃልሲ ግዲኡ ትንኣስ ትዕበ ከበርክት መታን ዘኽእል ኣገባብ ኣቃላልሳ ኢና ጀሚርናዮ ዘለና። እዚ ኣገባብ ኣቃላልሳ እዚ ሓድሽ እዩ ኣብቲ ቃልሲ ናይ ህዝቢ ኤርትራ። ኣይነበረን ኣይኮነን። ኣቐድም ኣቢሉ ዋላ ብዝተፈለየ መልክዕ እንተኾነ እቲ ሕጊ እንዳባታት ክኸውን ከሎ እውን ተመሳሳሊ እዩ ነይሩ። ፍቖዶ ዓድታት እንዳኸዱ፣ ኣብ ፍቖዶ ዓድታት እንዳመሃሩ፣ ፍቖዶ ዓድታት ርእይቶታት እንዳኣከቡ እዮም ኣጽዲቖሞ። ብኡ ኣቢሎም ከኣ ዝመሓድሩሉ ዝነበሩ እውን ንሱ እዩ። እዚ ቁሩብ ዋላ ኣብ ስደትን ዝተፈለየ መልክዕን ይኹን እምበር እቲ ባህርያት ንሱ እዩ። ህዝቢ ባዕሉ ናይ ቃልሱ መንገዲ፣ ናይ ቃልሱ ስትራቴጂ ክህልዎ፣ ከይተጸበየ ከኣ ባዕሉ እንዳተሳተፈ ከዕብዮ እዩ። ግን እንታይ እዩ፣ ካብ ሓደ ኣገባብ ናይ ቃልሲ ካብ ታሕቲ ናብ ላዕሊ፣ እሞ ኸኣ ብዙሓት ዲክታተራት ዘፍረየ። ሓንሳብ እስከ ጸጋይ። ኦኬ። ሄሎ። ቀጽል ጸጋይ። እወ። ስለዚ ካብ ሓደ ኣገባብ ኣሰራርሓ ናብ ካልእ ኣገባብ ኣሰራርሓ ክትሰጋገር ከለኻ ግዜ ይወስድ። ግዜ ስለ ዝወስድ ከኣ ግዜ ይወስደልና ይህሉ ይኸውን። እንተዘይኮይኑ ግን እዚ ስትራቴጂ እዚ ክዕውት ይኽእል እዩ ኢልና ኢና ጀሚርናዮ ዘለና ወይ ኣበጊስና ንንቀሳቐሰሉ ዘለና። ብሕጽር ዝበለ ምናልባት እቲ ስትራክቸር ክገልጾ እየ። ምስኡ እውን እቲ ንህዝባዊ ምልዕዓል ፍሉይ ሄሎ። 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 ዌል፣ ይድውሉ ኣለዉ ግን ይምልሱለይ ከኣ የለውን። ሄሎ። ይምልሰልካ ኣሎ ሓደ። መምህር ዘርኡ ይምልሰልካ ኣሎ ሓደ፣ የማናይ ኣሎ። ሄሎ። ሄሎ። እሱ ሰምዓኒ ኣሎ ማለት እዩ። እወ፣ ደሓን የማነ እዩ፣ ምናልባት ክሰምዕ ኢሉ ኣትዩ ዘሎ። ክሓትት ተኾይኑ ክዛረብ እዩ። እወ። ኦኬ፣ ኦኬ። ቀጽል። ኣብዚ ኣጋጣሚ እዚ ቁሩብ ዕረፍቲ ክህብ እየ ኣብ ማእከል። ሰማዕትና ሕቶታት ርእይቶታት እንተልዩኩም ክሳዕ ሽዑ ቆጢብኩሞ እንተጸኒሕኩም ጽቡቕ። ቀጽል ጸጋይ። ስለዚ እቲ ቀንዲ ራእይና እንታይ እዩ? ዲሞክራሲያዊት፣ ስምርትን ፍትሓዊትን ብልጽግትን ሰላማዊት ኤርትራ ንምህናጽ እዩ። ብህዝባ፣ ብናይ ህዝቢ ተሳትፎ፣ ብናይ ህዝቢ ውደባ፣ ብህዝባዊ ማዕበል ኣብዚ ደረጃ እዚ ንምብጻሕ እቲ ራእይና ማለት እዩ። ነቲ ካብ ቃልሲ በኺሩ ዘሎ ህዝብና ምልዕዓል እዩ። ስለዚ እቲ ካብ ታሕቲ ናብ ላዕሊ ዝቐንዐ ኣገባብ ኣቀላልሳ ነዚ ዝሰፍሐ ህዝብና ክሳተፍ፣ ከምኡ እውን ነቲ ናይ ህዝቢ ምንቅስቃስ ህዝባውነት ከልብስ ዘዕዝዝ እዩ። እሞ ካበይ ንጅምሮ? መቸስ እቲ ባተም ኣፕ ኣፕሮች ወይ ካብ ታሕቲ ናብ ላዕሊ ዝብል ዝተፈላለየ መግለጽታት ክቐርብ ይኽእል ይኸውን። ናትና ኣገባብ ኣገላልጻ ግን እንታይ እዩ? እተን ህዝባዊ ምልዕዓል ስም ናይተን ብከተማታት ኣብዚ እዋን እዚ ተጠርኒፈን ዘለዋ፣ እተን ነፍሲ ወከፍ ከተማታት ክጠቕሰን እየ። ሳንዲያጎ ቤይ ኤርያ፣ ኮሎራዶ፣ ኢንዲያና፣ ኖርዝ ካሮላይና፣ ሻርለት፣ ባፍሎ፣ ኒውዮርክ፣ and ሃሪስበርግ፣ ፔንሰልቬንያ፣ ከምኡ እውን ካልኦት ኣብዚ ቀረባ ግዜ ከም በዓል ሚነሶታ፣ ሲያትል እውን እንተኾነ፣ ኣብዚ ምንቅስቃስ እዚ ክሳተፋ ኣብ መስርሕ ኣለና። ካልኦት እውን ከምኡ፣ ግን እዚአን እየን። ሕጂ ነፍሲ ወከፍ ከተማ እምበኣር ኣውቶኖሞስ እያ። እታ ዋላ እቲ ህዝባዊ ምልዕዓል ብሽም እቲ ጥርናፈ ንኩለን መፀውዒ ይኹን እምበር ነፍሲ ወከፍ ከተማ ዝተፈለየ ስም ኣለወን። ንኣብነት ናይ ኮሎራዶ፣ ኤርትራውያን ደለይቲ ፍትሒ ኣብ ኮሎራዶ ዝብል ስም እዩ ዘለና። ሓንሳብ እስኪ ጸጋይ፣ እተን ካልኦት ከተማታት እውን ኣብ ኮሎራዶ በጺሕና ኣለና። ሓንሳብ እስኪ። ሃሎ። ኦኬ። ሃሎ። መን ክብል? ኣነ የማነ ይበሃል። ኦኬ፣ ድሕሪ ቁሩብ ገለጻ ንሕቶን ርእይቶን ዕድል ክህብ ስለ ዝኾንኩ ክሳብ ሽዑ ዶ ክትጽመመና? ጸገም የለን። ኦኬ የማነ፣ ኪፕ ኣብ ቴሌፎን ጽናሕ። ኦኬ። ኦኬ ጸጋይ፣ ቀጽል። እወ፣ ስለዚ እተን ነፍሲ ወከፍ ከተማታት፣ ናይ ገዛእ ነፍሰን ኣገባብ ኣካይዳ፣ ኣገባብ ኣሰራርዓ ኣለወን። ግን እቲ ቀንዲ ንኹላተን፣ ናይ ሓባር ረቋሒ ግን፣ ኣብ ህዝባውነት ምእማን፣ ህዝቢ ተኣኪቡ ናቱ ሕግታት፣ ናቱ ቅዋማት፣ ናቱ ኣገባብ ኣሰራርሓ ናይ ቃልሲ ብዲሞክራሲያዊ ኣገባብ የጽድቕ። ብዲሞክራሲያዊ ኣገባብ ከዓ ነዚ እተካይድ ሽማግለ የቕውም። ስለዚ እዚ ኣገባብ ኣቋቁማ እዚ ኣብታ ከተማ ወይ ኣብታ ስቴት ይጅምር ማለት እዩ። ስለዚ እንታይ ንብል፣ እታ ስርርዕ ናይ ከተማ ወይ ናይ እታ ስቴት መባእታዊት መበገሲት ናይቲ ምንቅስቃስና ነፍሲ ወከፍ ከተማታት። ሕጂ ካብ ነፍሲ ወከፍ ከተማ ሓደ ሓደ ብዲሞክራሲያዊ ኣገባብ ዝተመርጹ ከዓ ነታ ከተማ እቲኣ ወኪሎም ነተን ከተማታት ኣትሊስት እቲ ኣገባብ ኣካይደአን ንምጥርናፍን ናይ ሓባር ቃልስና ሓበሬታ ምቅይያርን ዘኽእል ኣወሃሃዲት ሽማግለ ይኸውን። ነፍሲ ወከፍ ከተማ ክሳብ ሓሙሽተ ኣባላት ሽማግለታት ከዓ ንዘቆምናዮ ብዞባ ደረጃ ንዘቆምናዮ ህዝባዊ ዞባዊ ባይቶ ከዓ ኣባላት ናይዚ ህዝባዊ ባይቶ ይኾኑ። ስለዚ እቲ ካብ ከተማ ዝነቐለ ርእይቶ ካብ ሓሳብ ናብቲ ኣብቲ ዞባዊ ህዝባዊ ባይቶ ይዝረበሉ፣ ይጸድቕ። እታ ኣወሃሃዲት ሽማግለ ከዓ ነቲ ብዞባዊ ህዝባዊ ባይቶ ዝጸደቐ ነገር ተፈጽም። እታ ኣወሃሃዲት ሽማግለ ኣብ እትገብሮ ምንቅስቃስ ኣብነት ኣብ ናይ ሚድያ ጎስጓስ፣ ናይ ወጻኢ ጉዳይ ርክክብ፣ ናይ ባህላዊ ጉዳያት፣ ናይ ስደተኛታት፣ ከምኡ ኢሉ ዝተኸፋፈለ ኣሎ። ንኡሳን ሽማግለታት እውን ኣለዋ። ስለዚ እዘን ኣብዚ ምንቅስቃሰን ዝኾነ ነገር ዝመፀ ርእይቶ፣ ሓሳብ፣ ዘተ ከዓ ከም ርእይቶ ናብቲ ዞባዊ ህዝባዊ ባይቶ ይቐርብ። ምስ ጸደቐ ከዓ ብኡ መሰረት ይረግእ። ሕጂ እቲ ኣገባብ ኣሰራርሓና እዚ እዩ። ባቶም ኣፕ ኣፕሮች ክንብል ከለና ወይ ከዓ ካብ ታሕቲ ናብ ላዕሊ ክንብል ከለና ከዓ እቲ ኣገባብ ኣሰራርሓ እዚ ከምዚ ስለ ዝኾነ እዩ ማለት እዩ። እንተዘይኮይኑ ንሕና ናብ ሓንቲ ከተማ ከይድና፣ እዚ ተሰርዑ፣ ከምዚ ጌርኩም ተሰርዑ፣ ከምዚ ጌርኩም ስርሑ ኢልና እንቕርቦ ትእዛዛት የለን። ስለዚ እተን ከተማታት እንታይ እየን ወይ እተን ስቴት፣ ናይ ሓባር ጥርናፈ ዝቆሙ እዩ እቲ ህዝባዊ ምልዕዓል ዝበሃል። እምበኣር እቲ፣ ብሕፅር ዝበለ፣ እዚ ህዝባዊ ምልዕዓል፣ ብርግፅ፣ ዋላ ኣገባብ ኣቀላልስኡ፣ ኣገባብ ኣካይድኡ ሓድሽ እንተኾነ፣ ግን እቲ ቃልሲ መቐፀልታ ናይቲ ህዝብና ንነዊሕ ዓመታት ክቃለሰሉ ዝፀንሐ ቃልሲ እዩ። እዚ ቃልሲ እዚ ንህዝቢ ኤርትራ ንራህዋ፣ ንፍትሒ፣ ንግዝኣተ ሕጊ፣ ከዓ ልክዕ ከምቲ ካልእ ቃልስታት ንሕና እውን ግዴና ነበርክት ማለት እዩ ከም ህዝባዊ ምልዕዓል። እዚ ፖለቲካዊ ምልዕዓል፣ እዚ ህዝባዊ ምልዕዓል ንፖለቲካዊ ስልጣን ክሻሞ ዝተዳለወ ኣይኮነን፣ ንፖለቲካዊ ስልጣን ክሕዝ ዝወዳደር ኣይኮነን። ግን ከዓ ፖለቲካዊ ኣረኣእያ ኣለዎ፣ ፖለቲካዊ መርገጽ ኣለዎ ኣብ ጉዳይ ኤርትራ። ንዝኾነ ይኹን ካልእ ውዳበ፣ ፖለቲካውያን ውድባት ጸጊዕ ኣይሕዝን። ግን ጌጋ መሲሉ ዝረኣዮ ዝኾነ ነገር ግን ብትሪ ክድግፍ ይኽእል፣ ክቃወም ይኽእል። ስለዚ እዚ እቲ ናይ ህዝባዊ ምልዕዓል መርገጽ እንታይ እዩ? ብሕጽር ዝበለ ሕጂ ንዝሰፍሐ ንፍትሒ ዝቃለሱ ኤርትራውያን ኣብ ኣሜሪካ ንምጥርናፍ፣ ብባይታ ዓድታት ብደረጃ ዞባ ንጡፍን ኣድማዕን ውደባ ከተግብራ ናይ ምኽኣል ናይ ምጉስጓስ፣ ኤርትራውያን ኣብ ዝርከብሉ ክፍለ ሃገራት ከዓ በብኸተምኦም ህዝባዊ ባይቶታት እንዳመስረቱ፣ ብዲሞክራሲያዊ ኣገባብ ወይ ሃገራዊ ዲሞክራሲያዊ ኣገባብ ነዚ ምንቅስቃስ እዚ ከህብትሙን ክዕዝዙን ግዲኦም ከበርክቱን ነተባብዕ። ኣብቲ ዲፕሎማሲያዊ ጉዳያት ድምፂ ናይ ህዝቢ ኤርትራ ክንከውን፣ ዋላ ክሳብ ሕጂ እዚ ጌርና ክንብል እንተዘይከኣልና፣ እቲ ናትና ዓላማ ግን ናብዚ ንምብጻሕ እዩ። ብርግጽ ብዙሕ ኣሎ፣ እንቋቑሖ ዶ ትቕድም ደርሆ፣ እቲ ለውጢ ብውሽጢ እዩ ብደገ እዩ ዝበሃል ነገራት ኣሎ። ንሕና ግን ፍልጥ ተመላላኢ እዩ፣ ተሓጋጋዚ እዩ በሃልቲ ኢና። ብርግጽ እቲ ለውጢ ካብ ውሽጢ ክመጽእ ዝኽእል ዝግብኦ እኳ እንተኾነ፣ ምስቲ ሃለዋትና፣ ምስቲ ዘለና ኣረኣእያ፣ ህልው ኩነታት ኣብ ባይታ ኤርትራ ዘሎ ግን ተመላላኢ ምዃኑ ኢና ንርኢ። ክነተባብዕን ምስኡ ርክብን ክንገብር እውን ጻዕርታት ንገብር። ስለዚ፣ እቲ ከም መእተዊ ኮይኑ ክግለጽ ዝኽእል ናይ ህዝባዊ ምልዕዓል፣ ምናልባት ዝገደፍክዎ ነገር ተልዩ ተመሊሰ ክሪኦ እየ። ነዚ ይመስል፣ ናይ ህዝባዊ ምልዕዓል፣ ዕላማን እንታይነትን ኣገባብ ኣካይዳን ኣገባብ ኣቋቁማን እሞ ኣብዚ ጠጠው ክብል እየ። ንመኮነን ዕድል ክህቦ እየ። ካብኡ ምናልባት ጽቡቕ። ሕቶታት እናተላዕለ ያ። ተመሊስና ክንሪኦ። ጽቡቕ። ንየማነ ጽቤና ስለ ዘሎ ንቕድም መኮነን፣ ክቕጽል ዕድል ክህቦ እየ። ድሕሪኡ የማነ፣ ሕቶታትካ ወይ ርእይቶታትካ ከተቕርብ ክትጽመመና ኢኻ ማለት እዩ። ቀጽል መኮነን። All right, thank you. እሞ ጽቡቕ፣ ጸጋይ ጽቡቕ ገይሩ ኣቕሪብዎ ኣሎ ንዕላማታትን፣ ናይ ቃልሲ፣ ስትራቴጂን ናይ ህዝባዊ ምልዕዓል ማለት እዩ። ብወገናይ ቁሩብ፣ ፎከስ ክገብረለን ዝደሊ ክልተ ኣርእስታት እየን። ሓደ እቲ መሰረታዊ መቆምያታት ናይ ህዝባዊ ምልዕዓል፣ ብዝምልከት፣ ንሱ እውን ዳርጋ ጸጋይ ተናኺፍዎ ኣሎ፣ ግን ገለገለ ከስምረሉ ዝደሊ ነጥብታት ኣሎ። ካልኣይ ከም ስትራቴጂካዊ መዋፅኦ ኢልና ዘቐመጥናዮ እዚ ጥሙር ጸዓት ንሓበራዊ ስራሕ ዝብል ኣምር ኣሎ። ብዛዕባኡ እውን ቁሩብ፣ ከስምረሉ ዝደልዮ ነገራት ኣሎ ማለት እዩ። ስለዚ፣ ከምቲ ጸጋይ ክብሎ ዝጸንሐ ሓደ እዚ ህዝባዊ ምልዕዓል ኤርትራውያን ንፍትሒ፣ ንኩሎም ዝተወደቡን ዘይተወደቡን ደለይቲ ፍትሒ ወይ ከዓ ኤርትራውያን ብውልቂ ደረጃ፣ ብነፃ ድሌት ብውልቂ ደረጃ ዘሳትፍ እዩ። ሕጂ እዚ ሓደ ካብቲ መሰረታዊ መቆምያ ናይ ህዝባዊ ምልዕዓል እዩ። ኣብዚ ጥርናፈ እዚ ብደረጃ ውድብ ወይ ከዓ ብደረጃ ማሕበር ክንሳተፍ ኣይንኽእልን። ብውልቂ ደረጃ ግን ዝኾነ ኤርትራዊ ዋላ ኣብ ፖለቲካዊ ውድብ ኣባል ዝኾነ ዋላ ኣብ ካልእ በርጌሳዊ ማሕበር ኣባል ዝኾነ ዋላ ዘይኮነ ክሳተፈሉ ዝኽእል ሰፊሕ ጥርናፈ እዩ ማለት እዩ። ካልኣይ እታ መሰረታዊት ኣሃዱ ናይዚ ጥርናፈ እዚ እታ ባይቶ ዓዲ እያ። ባይቶ ዓዲ እታ መሰረታዊት ኣሃዱ ናይዚ ጥርናፈና እያ። ከምቲ ጸጋይ ዝበሎ፣ እታ ባይቶ ዓዲ ሰባት ኣብ ከተማ ድዮም ኣብ ዓዲ ኣብ ከባቢ ዘለዉ ሰባት ተኣኪቦም ይህን ምሂን ተባሂሎም ብጉዳይ ሃገሮምን ብጉዳይ ህዝቦምን ተላዚቦም፣ ቃል ተኣታትዮም ዝምስርትዎ ጥርናፈ እዩ። እዚ ጥርናፈ እዚ ከዓ ኣብ መጨረሽኡ ኣብ ወረቐት ዝሰፈረ ዓንዲ ሕጊ፣ ቅዋም ይህልዎ እሞ፣ ንተሓታትነትን ንግሉጽነትን ንምውሓስ ዘኽእል እቲ ዓንዲ ሕጊ ይህሉ ማለት እዩ። ልክዕ ከምዚ ናይ ዓድና ልጓም ዘይብሉ መሪሕነት ዘይኮነሲ ልጓም ዘለዎ መሪሕነት፣ ብዓንዲ ሕጊ ዝግዛእ መሪሕነት ክህልወን እተን ባይቶታት እሞ ከዓ ህዝባዊ ውክልና ዘለዎ መሪሕነት ክመፁ ኣብቲ ሓደ ሰብ ሓደ ድምፂ፣ ሓደ ሰብ ሓደ ድምፂ ዝብል ኣምር ተመርኩስካ ዝግበር ዲሞክራሲያዊ ምርጫታት ብኡ ሓሊፎም ዝተመርፁ ህዝባዊ ውክልና ዘለዎም፣ ህዝባዊ ማንዴት ዘለዎም መራሕቲ ይህልዎ ማለት እዩ። እቲ ካብ ታሕቲ ናብ ላዕሊ ዝብል ኣገባብ ኣሰራርሓ ኣብ ኣሰራርሓ ጥራሕ ዘይኮነ ዋላ ኣብቲ ቅርፃ እውን ዝምልከት እዩ። እዚ ከዓ እተን ባይቶ ዓድታት ብምትእስሳር ዞባውን ኣህጉራውን ባይቶ ይምስርታ ማለት እዩ። ሕጂ ኣብዚ ንእግረ መገደይ ክእርሞ ዝደልዮ ሓደ ነገር እንታይ ኣሎ? ካብ ገለገለ ኩርናዓት ነዚ ህዝባዊ መለዓል ከም ሓደ ሪጅናል፣ ከም ሓደ ዞባዊ ምንቅስቃስ ገይሮም ዝገልፁ ስለ ዘለዉ፣ እዚ ህዝባዊ መለዓል ግን ዋላ እኳ እቲ ንሕና ዘለናዮ ህዝባዊ መለዓል ናይ ኖርዝ ኣሜሪካ እንተኾነ፣ እቲ ጠመትኡ ግን ብደረጃ ኣህጉር፣ ኣህጉራዊ ህዝባዊ ምንቅስቃስ ንክኸውን ዝዓለመ ምዃኑ ከስምረሉ ደሊ። ካልእ በቃ እቲ ጸጋይ ዓንተወይ ዝብሎ ዝነበረ ንፖለቲካዊ ስልጣን ዘይወዳደር በርጌሳዊ ማሕበር እዩ። ፖለቲካዊ ዕላማ ዘለዎ ማሕበር እዩ፣ ግን ፖለቲካዊ ስልጣን ንክሕዝ ዝዓለመ ወይ ከዓ ዝደሊ ፖለቲካዊ ሰልፊ ኣይኮነን። እዚ በርጌሳዊ ማሕበር እዩ። ሻርነት ናይ ዝኾነ ፖለቲካዊ ውድብ እውን ኣይወስድን። ስለዚ ኣንጻር ዝኾነ ውድብ ወይ ከዓ ደገፍ ናይ ዝኾነ ውድብ መርገጽ ክወስድ ኣይክእልን። ልዕሊ ኩሉ ኣጸቢቐ ከስምረላ ዝደሊ ነጥቢ ንታሪኻውን እዋናውን ግደ ናይ ፖለቲካውያን ውድባት ኣብ ዲሞክራሲያዊ ቃልሲ ዝኣምንን ዘተባብዕን እዩ። ኤርትራውያን ፖለቲካውያን ውድባት ኣብዚ ዘለናሉ መድረኽ ክጻወትኦ ዘለወን ኣገዳሲ ተራ ከም ዘለወን ንኣምን። ምስኣታተን እውን ኣብቲ ምስኣታተን ከራኽበና ዝኽእል ናይ ሓባር ራእያት ብምርዓም ናይ ሓባር ስራሓት ክንሰርሕ፣ ናይ ሓባር ተበግሶ ክንወስድ እውን ንርኢ ማለት እዩ። ስለዚ ከምቲ ብገለገለ ኩርናዓት ዝመጽእ ነዘን ፖለቲካውያን ውድባት እዚኣተን ዲስሚስ ዝገብር፣ ዲስክረዲት ዝገብር መርገጽ የብልናን። ኢንፋክት ዝኾነ ኤርትራዊ ነዘን ዘለዋ ኤርትራውያን ፖለቲካውያን ውድባት ዲስሚስ ክገብር ወይ ከዓ ዲስክረዲት ክገብር መሰል እውን የብሉን ዝብል መርገጺ ዘለና። ንሕና ብወገንና ምስ ኩሉ እቲ ዘለወን ሕጽረታት ኣብዚ ዝካየድ ዘሎ ዲሞክራሲያዊ ቃልሲ ዓብዪ ተራ ክጻወታ ንጽበየን። ንዕኡ ንክገብራ እውን ብዝከኣለና ኣዎንታውን ኣሉታውን ጽልዋ ክንገብር ተበጊስና ኣለና ማለት እዩ። ካልእ እቲ ናይ ሓባር ራእያትና ንምዕዋት ምስ ኩሎም ጥራሕ ምስተን ፖለቲካውን ውድባት ዘይኮነ ብዓብዩ እውን ምስ ኩሎም በርጌሳውያን ማሕበራት ብምትሕብባር ክንሰርሕ እውን ድሌትና እዩ ማለት እዩ። ኣብ መጨረሻ እታ ክስምረላ ዝደሊ ንህዝባዊ መለዓል ንህላወን ኣገዳስነትን ናይ ፖለቲካዊ ብዙሕነት ኣብቲ ናይ ተቃውሞ ደንበ ንርኢ ወይ ከዓ ኣብኡ ንኣምን። ስለ ዝኾነ ከዓ ህዝባዊ ምልዕዓል ኤርትራውያን ንፍትሒ ዋላ ዝዓበየ እንተዓበየ፣ ዋላ ዝሓየለ እንተሓየለ፣ እቲ እንኮ ወካሊ ናይ ህዝቢ ኤርትራ ክኸውን ከም ዘይክእል ከዓ ነዚ ከዓ ንርኢ ማለት እዩ። ንሕና ሓደ ኣካል ናይቲ ናይ ፖለቲካዊ ናይ ተቃውሞ ደንበ እምበር ንሕና እንኮ ወካሊ ናይ ህዝቢ ኤርትራ ክንከውን ኢና ኢልና ዝተበገስና ማሕበር ኣይኮናን። እዚ እውን ብንጹር ክንርድኦ ዘለና ኮይኑ ይስምዓኒ። ስለዚ እቲ መሰረታዊ መቆምያታት እዩ። ካልእ ግን ክውስኸሉ ዝደሊ እቲ ጥሙር ጸዓት ንሓባራዊ ስራሕ ዝብል እዩ። እዚ ከዓ እንታይ እዩ? ካብ ምንታይ እዩ ዝብገስ እዚ ተሓሳስባ እዚ? ዋላ ናይ ኩላህና ሰናይ ድሌት እንተኾነ፣ እዚ ኩሉ ኣብ ናይ ተቃውሞ ደንበ ዘሎ ፖለቲካዊ ውድባት ይኹን ዋላ በርጌሳዊ ማሕበራት ኣብ ሓደ ሰሚሩ ኣብ ሓደ ርዒሙ ክቃለስ፣ ብተግባር ግን ከምኡ ክኸውን ኣይክእልን እዩ። ክህሉ እውን የብሉን እምበር ናይ ሓሳባት ፍልልይ ክህሉ ስለ ዝኾነ፣ እዚ ናይ ሓሳብ ፍልልይ እዚ ብምሉእ ተጨፍሊቑ ኣብ ሓደ ውድብ ወይ ከዓ ኣብ ሓደ ማሕበር ክመፅእ ኣለዎ ዝብል እምነት የብልናን። ግን እቶም ኣብ ሓደ ክመፁ ዝኽእሉ ውድባት ኣብ ሓደ ክመፁ፣ እቶም ኣብ ሓደ ክጥርነፉ ዝኽእሉ ህዝባዊ ወይ ከዓ በርጌሳዊ ማሕበራት ኣብ ሓደ ክመፁ፣ እቶም ኣብ ሓደ ክመፁ ዘይክእሉ ፖለቲካ ውድባት ይኹኑ ዋላ በርጌሳዊ ማሕበራት ከዓ በዚ ኣምር እዚ፣ በዚ ጥሙር ፀዓት ንሓባራዊ ስራሕ ዝብል ኣምር ኮላቦሬት ክገብሩ፣ እቲ ብሓባር ኮይንና ክንሰርሖ ንኽእል፣ እቲ ብሓባር ኮይንና ክንዓሞ ንኽእል ፕሮጀክታት ይኹን ስራሓት ኣለሊና፣ ናይ ሓባር መደባት፣ ናይ ሓባር ፕሮጀክታት ሰሪዕና ብሓባር ንኽንቃለስ ዘኽእለና ውጥን ወጢና ነቲ ናይ ሓባር ራእይና ንምዕዋት ክንቃለስ ንኽእል ኢና ዝብል እምነት ኣለና። ንዕኡ ክንገብር ከዓ ድልዋት ኣለና ማለት እዩ። በዚ ኣጋጣሚ እዚ እውን ክሕብሮ ዝደሊ ብወገንና ከም ህዝባዊ ምልዓል መጠን ምስ ኩሎም እቶም ኣብቲ ናይ ፖለቲካዊ ናይ ተቃውሞ ደንበ ዘለዉ ዝተፈላለዩ በርጌሳዊ ማሕበራት ክንራኸብ ተበግሶታት ክንወስድ ኣለና። ብሕጂ እውን ክንወስድ ኢና ማለት እዩ። ኣብዚ ወዲአ ኣለኹ። የቐንየለይ። ጽቡቕ መኮነን፣ ንእሽተይ ዕረፍቲ ክንወስድ ኢና ማለት ንየማነ ኣትዩ ዘሎ ሓው ዕድል ክንቦ ኢና። ሃሎ፣ ሃሎ የማነ። ሃሎ፣ ሃሎ፣ ሰማዕካ ኣለኹ። ኦኬ፣ ሕቶ ድዩ ዘለካ ርእይቶ? ኖ፣ ኣነ ኣብቲ ናይ ህዝባዊ ምልዓል ኣባል ስለ ዝኾንኩ፣ ጽቡቕ። ሕቶ የብለይን። ጽቡቕ። ጥራሕ ንእሽተይ ሓንቲ ሓበሬታ ንምውሳኽ ዘይኮነ ካልእ የብለይን። ጽቡቕ፣ ቀጽል። እወ፣ መኮንንን ጸጋይን እቲ ዕላማን ኣብ ኣሰራርሓን ኣግባብን እምነታትና ጽቡቕ ገይሮም ስለ ዝገለጽዎ ኣብኡ ብዙሕ ዝውስኾ ነገር የብለይን። ሓንቲ ነገር ክውስኻ ዝደሊ ግን እቲ ንቃልሲ ህዝቢ ኤርትራ ክሳብ ለይቲ ሎሚ ዕንክሊል ዘብሎ ዘሎ ቀንዲ ናይቲ ስርዓት መሳርሒ ስለላ ስለ ዝኾነ፣ እዚ ብደረጃ ከተማታት ተጠርኒፍካ ብጣዕሚ ላዕሊ ደረጃ ንምብጻሕ ዘኽእለና ውጥን ከኣ ኣብቲ ከተማ ንዘለዎ ዜጋ ኣብ ነንሕድሕድካ ጽቡቕ ጌርካ ስለ ትፋለጥ፣ ኣብ ውሽጥኻ ክኣቱ ዝኽእል ናይ ስለላ ዕድላት የንጻብቦ፣ እዚ ኸኣ ይቆጻጸሮ። ስለዚ እቲ ብሪሞት ኮንትሮል ዝርከብ ዝነበረ ቃልሲ ብማዕዶ ዘይትፋለጥ ዝነበረ ምትእኽኻብ፣ ሓደ ካብቲ ረብሓ ናይ ስርዓት ኢሳያስ ዝነበረ ምዃኑ፣ ተደጋጋሚ ግዜ ዝረኣናዮ፣ ዝተጠርነፈ ኣብ ውሽጡ ስለያ ኣትዩ ክበላሾ፣ ዘየድሊ ነገራት ክረአ ስለ ዝተረኣየ፣ ሕጂ እዚ ናይ ህዝቢ በይኮነ ምጥርናፍ እውን ሓደ ካብቲ ጸጋ ኢልና ንሓስቦ፣ እቲ ኣሰራርሓ ናይ ስለያ ናይ ስርዓት ኢሳያስ ክበትኽ ወይ ክሰብር ዝኽእል ዕድላት ከም ዘለዎ ስለ ንኣምን፣ እሱ እውን ሓጋዚ እዩ ነቲ ቃልስና ከጠርንፎ። ስለዚ ኣብኣ ጥራሕ ክውስኽ፣ ካልእ ዝውስኽ የብለይን። የቐንየለይ፣ ወዲአ ኣለኹ። ጽቡቕ ርእይቶ የማነ። ቁሩብ ናይ ክልተ ሰለስተ ደቂቕ ዕድል ክህብ እየ ንኻልኦት ዝኣትዉ እንተልዮም። ሃሎ። ሃሎ፣ ሃሎ። ኣለና፣ ኣለና። ኦኬ፣ እሞ ናባኻ ክምልስ ናብ ጸጋይ፣ ሓደ 10 ደቂቕ ዝኸውን ኣለና። ክትውስኽዎ ወይ ክተስፍሕዎ ዘድልየኩም እንተልዩ ቀጽሉ። ማለት እዚ፣ ወይ እዚ እውን፣ ጉዳይ እዚ እወ። ኖ፣ ኣነ እውን ሓደ ሕቶ ከቕርበልኩም እደሊ። ንሱ እንታይ እዩ? ኣብዚ ዝገለጽኩሞ ኣገባብ ቃልሲ፣ ጉዕዞ፣ ከምቲ ሓንቲ ወይ ዝጠቐስክዎ፣ እቲ ህዝብና እናላሕለሐ ይመስል። ምኽንያቱ ካብ ዝተፈላለየ ኩርናዓት ብዝተፈላለየ ኣገባባት ስለ ዝኣትዎ፣ እቲ ቁም ነገሩ እናሃሰሶ፣ ካልኦት እውን ህጹጽ ለውጢ ዘምጽኣሎም እናተጸበዩ፣ ብዙሕ ዕንቅፋታት ኣሎ። ሕጂ፣ ካብ ኣውራ፣ ነዚ ትኸድዎ ዘለኹም ኣገባብ ቃልሲ ምስፍሑ፣ ዘጓንፉኹም ዕንቅፋታት እንታይ እዮም፣ እንታይ እዮም ትብሉ? ክቕጽል ዶ ዋላ እወ፣ ሓደ ኢኹም ቀጽሉ ደሓን። በቲ ደሓን፣ ቀጽል ጸጋይ። ዝጀመርክዎ እየ። ደሓን፣ እንዳተመላላእና ንከይድ ኢና። ዕንቅፋታት መቸስ፣ እቲ ቀንዲ ዕንቅፋት ስርዓት ናይ ህግደፍ ወይ ኢሳያስ ፈጢርዎ ዘለዎ ባህሊ እዩ። እቲ ባህሊ እቲ ከኣ ባህሊ ናይ ምፍልላይ፣ ብኣውራጃ፣ ብሃይማኖት፣ ብዓሌት፣ ምፍልላይ፣ እሱ ዝፈጠሮ ባህሊ ከኣ፣ በቃ ተረሓሒቕካ ምንባር፣ ቅንጸላ ኣብ ልዕሊ ኣብ ጎንኻ ዝቃለስ ዘሎ ኣካል ብዝለዓለ ደረጃ ምክያድ፣ ዝኣምሰሉ ነገራት ፈጢሩ ኣሎ ማለት እዩ። ሕጂ እዚ ስርዓት እዚ ፈጢርዎ ዘሎ ባህሊ ሃገራውነት፣ ኤርትራዊ ሃገራውነት ብሃገር ደረጃ ክጥርነፍ፣ ኣብ ጉዳይ ኤርትራ ደረጃ ኤርትራ ክትዓስል ዝገብር ኣይኮነን፣ ንዕኡ ዝብትን እዩ። ስለዚ እዚ ሓደ ብድሆ እዩ እሞ የማነ እውን ጠቒስዎ ነይሩ። ነዚ ብድሆ እዚ ከመይ ንብድሆ? እቲ ስትራቴጂ ምውፃእ እዩ። ስለዚ ናይ ህዝባዊ ምልዓል ስትራቴጂ ነዚ ክብድህ ዝኽእል ኮይኑ ንሪኦ ማለት እዩ። እቲ ካልእ ዕንቅፋታት እቲ ኣብ ውሽጢ ተቃወምቲ፣ ወይ ኣብ ደንበ ተቃውሞ ዘሎ ብሓፈሻ እዩ። ሕጂ ብዙሓት ውድባት ኣለዋ፣ ዝተፈላለያ ውድባት መዓት። እንታይ እቲ ፍልልየን ቀንዲ ነገር ኣብ ጉዳይ ኤርትራ፣ ኣብ ህዝቢ ኤርትራ፣ ኣብ ዲሞክራሲያዊት ኤርትራ፣ ንኤርትራ ካብቲ ትጠፍኦ ዘላ ወይ ትሰጥሞ ዘላ ናይ ጥፍኣት ሓደጋ፣ ንምውፃእ? ሕጂ ኣለዎ እንደ ፍልልይ የብለንን፣ ኣይንፈልጦን። መዓት ውድባት ግን ኣለዋ። እዚ ከዓ እንታይ ፈጢሩ ኣሎ? ነቲ ክቃለስ ዝኽእል ክላእ እዚ ዘይበሃላ ውድባት ሓቢረን እኳ ክቃለሳ ዘይክእላ፣ ሓቢረን ክቃለስ እሳተንስ ነንሕድሕደን ሓቢረን ክቃለሳ ኣይክእላን። እዚ ዓብዪ ብድሆ እዩ፣ ዓብዪ ዕንቅፋት እዩ። ሳልሳይ ደረጃ ዝሪኦ ከዓ ዱፕሊኬሽን ማለት እዩ። ሕጂ ንሕና ህዝባዊ ምልዓዓል ኢልና ካብ ባቶም ኣፕ ኣፕሮች ኢልና ክንከይድ ከለና፣ the same መቃልሕ ዘቃልሑ ኣለዉ። ኣገባብ ኣሰራርሖም ከዓ ዝተፈላለየ ቁሩብ ይፍለ፣ ንገለገለ ነገራት ይፈላለ ማለት እዩ። ሕጂ እዚ እውን እተን ውድባት ተፈላለየን፣ ንስኻትኩም ከዓ እዞም ህዝባዊ ምልዓዓል ትብሉ፣ ንፍትሒ ትብሉ፣ ሲቪክ ሙቭመንት ትብሉ ከዓ ተፈላለኹም። እዚ እውን መዳኸሚ ኮይኑ ኣሎ፣ ምኽንያት ንምድኻም ኮይኑ ኣሎ። እዚ ካብቲ ዓበይቲ ዕንቅፋታት እዩ። ስለዚ እዚ ዓበይቲ ዕንቅፋታት እዚ፣ ከመይ ጌርና ኢና ክንብድሆ ንኽእል ዝብል፣ ኦፍ ኮርስ፣ እቲ እዚ እንገብሮ ጻዕሪ ነዚ ንምብዳህ ኣብዚ ዘትከለ እዩ። ካልእ እቲ፣ ብቐዳማይ እውን ኣብቲ ኣቕሪብኩሞ ነይርኩም ኣብዚ ዝሓለፈ መደብ ናይ ንጋባእ፣ እቲ ቃልሲ ክሓጽር ክነውሕ ክንገብሮ ንኽእል እቶም ኣብ ቃልሲ ዘለና ተዋሳእቲ ኢና። እቲ ኣብ ቃልሲ ዘሎ ምንቅስቃስ እዩ። ባዕሉ ክሓጽር ክነውሕ ኣይክእልን እዩ። እቲ ክሓጽርን ክነውሕን ዝገብሮ እቲ ዝቃለስ ዘሎ እዩ። ተነጻጺልካ ምኻድ፣ ተነዓዒቕካ ተፈናፊንካ ምኻድ እዩ ዘናውሖ ዘሎ ነቲ ቃልሲ። ስለዚ ነዚ ጉዳያት እዚ ካብ ውልቀ ሰብ ደረጃ ጀሚርካ ነብሱ ክእርም ከመዓራሪ እንድሕር ክኢሉ እቲ ቃልሲ ኣይክነውሕን እዩ። እቲ ቃልሲ ዘናውሖ ዘሎ እዚ እዩ ደኣ እምበር እቲ ህዝባዊ ምንቅስቃስ ስለ ዝኾነ ወይ ካልእ ሽም ስለ ዘለዎ እቲ ሽም ኣይኮነን። እቲ ሕልና እዩ፣ እቲ ተበግሶ እዩ፣ እቲ እምነት እዩ እሞ፣ ክሕፅራ መታን እዚታት እዩ። ስለዚ፣ እቲ ሶሻል ሚድያ ዝፃወቶ ዘሎ ግደ እውን ኣወንታዊ እንተሃለዎ ብዙሕ ኣሉታ ኣሎ። ብዙሓት ሽፍታታት መፂኦም ኣለዉ ሕጂ ነዚ ቃልስና ዝዘርጉ። ስለዚ እቲ ዝዘርግ ዓው ዓው ይብል ኣሎ፣ እቲ ክእርም ዝግብኦ ግን ትም ኢሉ ኣሎ። ዳርጋ ትም ኢሉ፣ ሪላቲቭሊ ስፒኪንግ ትም ኢሉ ኣሎ። ስለዚ እዚ እውን ክንበራበረሉ ዘለና፣ ከየንውሓ ሓፂር ኣብዚ። የቐንየለይ። ጽቡቕ፣ ጸጋይ፣ መኮነን ቀጽል እስኪ ብዚ ትምላሉ። ኦኬ። እዋ፣ ገለ ገለ ክውስኸሉ፣ መቸም እቲ ምኽንያታት ብዙሕ እንድዩ፣ ግን ገለ ካብቲ ኣገደስቲ ነጥብታት እውን ጸጋይ ጽቡቕ ገይሩ ኣቕሪብዎ ኣሎ። ግን ገለ ክውስኸለን ዝደሊ እንታይ እዩ? ሓደ ህግደፍ ንህዝቢ ኤርትራ ንምጭፍላቕ፣ ንምጉዕጻጽ ክጥዕሞ ኢሉ ንህዝቢ ኤርትራ ብሃይማኖት፣ ብብሄር፣ ኣውራጃ፣ ብኩሉ ፋሕ ብትን የትይሉ ኣሎ ነዚ ህዝቢ እዚ። ንሕና ድማ እቶም ኣብቲ ናይ ተቃውሞ ደንበ ዘለና በቲ ህግደፍ ዝሰርዓልና መደብ ክንቃለስ ከዓ ንፍትን ኣለና። በቃ በታ ህግደፍ ዝሰርዓልና መደብ ክንቃለሶ ንፍትን ኣለና። እዚ ከዓ ከዕውተና ኣይክእልን እዩ። ስለዚ፣ ካብ ዝኾነ ትሕተ ሃገራዊ ስምዒታት፣ ኣውራጃዊ፣ ብሄራዊ፣ ሃይማኖታዊ ወዘተ ወዘተ ስምዒታትን ዝንባሌታትን ነፃ ወፂና ክንቃለስ ገና ኣይበቃዕናን። እዚ ሓደ ካብቲ ቀንዲ ዕንቅፋት ወይ ከዓ ብድሆ ኮይኑ ይስምዓኒ ብወገነይ። ካልእ ንቃልሲ ክትብገስ እንከለኻ ሲ፣ ዋ፣ በዚ ኸይደ፣ በዚ ወፂአ፣ ኣብ መጨረሽኡ ሲ ተቃሊሰ ክዕወት እየ ዝብል እምነት ክህልወካ ኣለዎ። ጽኑዕ እምነት ክህልወካ ኣለዎ። ስለዚ ኣብ ህዝብና ሎሚ እቲ ተቃሊስና ክንዕወት ኢና ዝብል እምነት ዳርጋ ላሕሊሑ ኣሎ። ንሕና ከም ህዝባዊ ምልዕዓል መጠን ንህዝብና ኣንቂሕና ወዲብና፣ ብቃልሲ ተቃሊሱ ክዕወት ከም ዝኽእል የእሚንና ብህዝባዊ ሓይሊ ዓወት ክነምፅእ ከም እንኽእል ኣሚንና ተበጊስና ኣለና። ግን እዚ እምነት እዚ ኣብቲ ባይታ ክወርድ ኣለዎ። እዚ እምነት እዚ ኣብቲ ዝበዝሐ ክፋል ናይ ህዝብና ክዝርጋሕ ኣለዎ። ስለዚ እዚ እውን ሓደ ካብቲ ቀንዲ ድኻም ኮይኑ ይስምዓኒ ብወገነይ። ከም ሳልሳይ ነጥቢ ዝጠቕሶ ኩሉ ግዜ ንሰምዖ ማለት እዩ። እዚ ሕጂ ባዕልሃና ነቲ ዓቕምና፣ ንዓቕምታትና ኣትሒትና ምርኣይ ማለት እዩ። ኣብዚ ኮይናስ እንታይ ክንገብር ንኽእል? ንሕና ኣብ ወፃኢ ዘለና ሲ፣ ኣብ ወፃኢ ኮይና ክንገብሮ ንኽእል ነገር የለን። ጸላይ ኣብ ዓዲ እዩ ዘሎ። እቶም ብረት ዓጢቖም ዘለዉ ኣብ ዓዲ እዮም ዘለዉ። ስለዚ ንሳቶም እዮም፣ ነዚ ጸላኢ እዚ፣ ክገጥምዎ ዓቕምን ክእለትን ዘለዎም ዝብል ኣረዳድኣ ኣሎ። ግን ኣብዚ ኮይንና ክንሰርሖ ንኽእል፣ ኣብዚ ኮይንና ክንገብሮ ንኽእል ብዙሕ ከም ኣብነታት ገለገለ ጠቅስ። ንኣብነት፣ I'm sure ኩላህና ንዝክሮ ንኾኖ ቅድሚ 10 ዓመት፣ ቅድሚ 15 ዓመት፣ maybe ቅድሚ 20 ዓመት ሲ፣ ተቃወምቲ፣ ኣብ ዝተፈላለዩ ከተማታት ዝነበሩ ተቃወምቲ ብቁፅሪ ውሑዳት፣ ድምፆም ብዙሕ ዘይስማዕ ነርና ክንከውን ንኽእል። ሰብ፣ ርእሱ ኣቕኒዑ ኣፉ መሊኡ ክዛረብ ኣይክእልን ነይሩ። ምክንያቱ ኣብ ኩሉ እቲ ከተማታት፣ ህግደፍ ዝዕብልልዎ ተኣሽሙ ስለ ዝነበረ። በብሓደ ግን፣ ልክዕ ከምቲ ኣብ 77 ኣብ 78፣ ሰውራ ኤርትራ ንከተማታት ናይ ኤርትራ ዝሕርሮ ዝነበረ፣ ሕጂ ግን እተን ኣብ ደገ ዘለዋ ከተማታት ናይ ኤውሮጳ ይኹና ዋላ ናይ ኣሜሪካ ይሕረራ ኣለዋ። ንኣብነት ከም በዓል ቻርለት፣ ከም በዓል ሃርስበርግ፣ ከም በዓል ደንቨር፣ ከምኡ እተን ካልኦት ከተማታት ሲ ዝተሓረራ ከተማታት እየን ኢልና ኢና ንሪአን። ህዝቢ ተሲኡ ከይፈርሐ ነዚ ጨፍላቂ ስርዓት እዚ ክገጥም፣ ተበጊሱ ህዝባዊ ባይቶ፣ ባይቶ ዓዲ ኣቑሙ ክቃለስ ተዳልዩ ኣሎ። ኣብ ካልእ ከተማታት እውን ከምዚ ክህልወና ኣለዎ። ስለዚ ሓደ ኣብ ዘዘለናዮ ርእስና ከይድነና ኣፍና መሊእና ክንዛረብ ክንክእል ምስቶም ከምዚ ናህና ዓይነት ርእይቶ ዘለዎም ኣሕዋት ይህን ይህን ተባሂልና ባይቶ ዓዲ ከነቕውም ነቲ ዘዘለናሉ ከተማታት ክንሕርር እዚ ዓብይ ስራሕ እዩ፣ ዓብይ ሓላፍነት እዩ። ካልኣይ ነቶም ህግደፍ ኣብ ኤርትራዊ ኣብ ዘለወሉ ኢድ ናይ ህግደፍ ኣሎ። ስለዚ ንቶም ኣብ ነዚ ጨፍላቂ ስርዓት፣ ነዚ ግዕዙይ ስርዓት እዚ ክሳብ ሕጂ ኣሚኖም ዝኸዱ ዘለዉ ኤርትራውያን ኣሕዋትና በብሓደ፣ በብክልተ፣ በብሰለስተ ካብ ስርዓት ናይ ምእላይ ሓላፍነት እውን ኣለና። እዚ እውን ዓቢ ስራሕ እዩ። ኣብ ውሽጢ ኮንካ ዝግበር ስራሕ ኣይኮነን። እቶም ኣብ ደገ ዘለና ኮይና ክንሰርሖ ንኽእል ስራሕ እዩ። ስለዚ እዚ እውን ዓቢ ኣበርክቶ እዩ ማለት እዩ። ብዓቢኡ ከዓ ድምፂ ናይ ህዝብና ክንከውን፣ ድምፂ ናይ ህዝብና ኣብ ዝኾነ መጋባእያታት ማለት እዩ። ኣብ ናይ UN ይኹን፣ ኣብ ናይ ዩሮፒያን ዩኒየን ይኹን፣ ዋላ ኣብ ናይ ዓለም ቤት ፍርዲ ይኹን፣ ኣብ ዝኾነ፣ ናይ ኤርትራ ሕቶ፣ ናይ ኤርትራ ወፅዓ፣ ናይ ኤርትራ ጉዳይ ኣብ ዝለዓለሉ መጋባእያታት ንሕና ድምፂ ናይ ህዝብና ኮይና ክንቀርብ ይግባኣና። ሰላማዊ ሰልፊ ድዩ፣ ፐቲሽን ድዩ፣ ዝኾነ ክንገብር ንኽእል። ስለዚ ኣነ እንታይ እየ ዝብል፣ ንዓቕምና ኣትሒትና ኣይንርኣዮ። ንሕና ኣብዚ ኮይንና ክንገብሮ ንኽእል ብዙሕ ስራሓት ኣሎ። ኢንፋክት ኣብዚ ቀረባ ግዜ ሲ፣ ኣብ ሓደ ጽሑፍ የንብብ ነይረ፣ ኢትዮጵያውያን ተቃወምቲ ምስ ናይ US House of Representatives ናይ ገለገለ ስቴትስ ወካይል ኮይኖም ተራኺቦም ኣብ ልዕሊ እቲ መንግስቲ ዘንበርዎ ጽልዋ ወይ ከዓ ዘሕደርዎ ጽልዋ፣ ክሳዕ ክንደይ ኣገዳሲ ከም ዝነበረ፣ ክሳዕ ክንደይ ኣድማዒ ከም ዝነበረ ክንሪኦ ንኽእል። እዚ ሕጂ እቶም ኢትዮጵያውያን ከማን ኣብ ስደት እዮም ዘለዉ፣ ኣብዚ እዮም ዘለዉ። ኣብዚ ኮይኖም ግን ምስ ናይ ኣሜሪካ ናይ ኮንግረስ ኣባላት ብምርኻብ ላቢ ብምግባር ማለት እዩ፣ ዘድምዕ ስራሓት ክሰርሑ ንርኢ ኣለና ማለት እዩ። ስለዚ ንሕና እውን ካብኦም ክንሰንፍ የብልና። ንሕና እውን ከምኡ ዓይነት ስራሓት ክንሰርሕ ንኽእል። ስለዚ ሓደ እዚ ኣብ መጨረሻ ግን እታ መጨረሻ፣ I think ኩላህና ክንዝንግዓ ዘይብልና ተወፋይነት። ዓወት ብዘይ ቃልሲ ክመጽእ ኣይክእልን እዩ። ዓወት ብዘይ መስዋእቲ ክመጽእ ኣይክእልን እዩ። እዛ ሃገር እዚኣ ክቡር ዋጋ እዩ ተኸፊልዋ። ክንደይ ቀያሕትን ጸለምትን ጀጋኑ ኢና ከፊልና። ስለዚ ሕጂ እውን እንተኾነ እቲ ክመጽእ ንደልዮ ዓወት ብዘይ ስራሕ፣ ብዘይ ቃልሲ ክመጽእ ከም ዘይክእል ነዚኣ ተረዲእና ብዝከኣለና መጠን እቲ ዝከኣለና ክንገብር፣ ብግዜ፣ ብገንዘብ፣ ብሓሳብ፣ ብጉልበት፣ ብኩሉ ክንገብር ክንዳሎ ኣለና። እንተዘይኮይኑ፣ ሎሚ እንታይ ኮይኑ ዘሎ? ኩሉ ኤርትራዊ መዓልቲ መዓልቲ ኣብ እንዳ ሻሂ ድዩ፣ ኣብ ዝኾነ ክራኸብ ከሎ ኩሉ ነናቱ ሓበሬታ ሒዙ ይመጽእ። ኣብ ኣሰና ዘንበበ፣ ኣብ ዓዋተ ዝኸደ፣ ኣብ ኣስማሪኖ ዝኣተወ፣ ኣብ ስኒትና ዝኸደ ኩሉ። ሕጂ እታ ኩሉ ግዜ ትገርመኒ እንታይ እያ? መን ዝሰርሖ ታሪኽ ኢና ከነንብብ ንጽበ ዘለና? መን እዩ እቲ ነዚ ታሪኽ መን እዩ ዝሰርሖ? ኣብ ኣሰና ኣቲና ነንብብ ዘለና፣ ኣብ ዓዋተ ንኸይድ ዘለና፣ ኣብ ኣስማሪኖ ከይድና ነንብብ ዘለና ሲ መን ዝሰርሓልና ታሪኽ ከነንብብ ኢና ንጽበ ዘለና? ስለዚ ኣነ ንእግረ መገደይ እንታይ ክብል ዝደሊ፣ ብዘይ ተወፋይነት፣ ብዘይ ቃልሲ፣ ብዘይ ስራሕ ዓወት ክመጽእ ኣይክእልን እዩ እሞ፣ ፕሊዝ፣ ነቶም ዝተሰውኡ ጀጋኑ ኣሽሓት እዮም፣ ናቶም መስዋእቲ ከንቱ ኮይኑ መታን ከይተርፍ ዝከኣለና ንግበር። ንዕኦም ንዘክር። ንዕኡ ክንገብር እንተዘይክኢልና ጽልመት ጥራሕ እየ ዝብሎ ኣነ። ስለዚ፣ ተወፋይነት ከዓ ጎዲሉና ኣሎ። ወዲአ ኣለኹ። ጽቡቕ፣ መኮነን። ኣብ ውሽጢ፣ ወል፣ ብዙሕ፣ ከካትዓና ዝኽእል፣ ኣዝዩ ከሙቐና ዝኽእል፣ ነጥብታት ነይሩኒ እዩ። ግን ኣብ ዝመጽእ፣ ብዝሰፍሐ እናተራኸብና ከነዕምቖ፣ ከነብርሆ፣ ዝያዳ ምስ ህዝቢ እናተራኸብና ክንቅጽል ንኽእል ኢና። ሕጂ ናይ 2 ደቂቕ ግዜ ኣለና። ኣብ መዛዘሚ እንታይ ክትብሉ ትደልዩ ንህዝብኹም? ጸጋይ፣ ሓንቲ ሓጻር ዶ ክበሉ? ሓጻር፣ ንእሽተይ። እወ። ካብታ ብድሆ እንታይ፣ ጸገማት ኣጓንፈኩም ካብ ዝበልካና፣ እወ። ገለ ውልቀ ሰባት ኣብ ገለ ከተማታት ነቲ ናህና ምንቅስቃሳት ዘይናቱ ሽም እናሃቡ ከም ንስልጣን ንውደብ ዘለና ገለ ዝህቡ ስለ ዘሎ፣ በዛ ኣጋጣሚ እዚ ንሕና ከም ዘይኮንና፣ ከምቲ ኣቐድም ኣቢሎም ጸጋይን መኮነን ዝገለጽዎ፣ ስለዚ እቲ ብድሆ ወይ ከዓ ዕንቅፋታት እውን ሓደ፣ ጠንቂ ይኾን ዘሎ ኣባላት ናይ ውድባት ገለገለ ነዚ የከኑና ከም ዘሎ ክሕብር ደሊ። ሶሪ ጸጋይ፣ ወዲአ ኣለኹ። ጽቡቕ። መቸም ክልተ ነገር እዩ። ሓደ ንሕና ቁሩብ፣ ኣብቲ ሚድያ ቁሩብ ደኺምና ጸኒሕና ኢና። ምኽንያቱ ኣብቲ ናይ ከተማታት ንምሕያል፣ እተን ዘለዋ ከተማታት፣ ክድልድላ፣ ናይ ምግባር፣ መደባት ሒዝና ስለ ዝጸናሕና፣ ሕጂ ግን ክልቲኡ ማዕረ ማዕረ ክኸደሉ ዝኽእል ነገራት ኣብ ምግባር፣ ክንብገስ ኢና። እቲ ቀንዲ ነገር ግን እንታይ እዩ? መኮነን ክብሎ ጸኒሑ። ኣብ ፓልቶክ ብዙሕ ነገር ክትዛረብ ትኽእል ኢኻ። ክትገብሮ ትኽእል ኣብ ባይታ ግን የለን። ኣብ ከተማ፣ ካብታ ትቕመጠላ ዘለኻ ከተማ፣ እታ ዝነኣሰት ምስቶም ኣብኡ ዘለዉ፣ ምስቶም ምሳኻ ዝቕመጡ ዘለዉ ክትንቀሳቐስን ቁም ነገር ክትገብርን ዘይትኽእል እንድሕር ኮንካ፣ እቲ ፓልቶክ ይኹን ዋላ እቲ ካልእ፣ ኣነ ብዙሕ ቁም ነገር ዘለዎ ኮይኑ ኣይስምዓንን። ስለዚ እንታይ ኢና ንብል? እቲ ኣብ ባይታ ከምቲ ብእምነት ዝግለጽ፣ ኣብ እንዳ ሻሂ ኮንካ ድዩ፣ ኣብ ፓልቶክ ኮንካ ድዩ፣ ኣብ ዝተፈላለየ ናይ ኤርትራ ሚድያታት ክትሰምዕ ከለኻ፣ እዚ ክግበር ኣለዎ፣ እዚ ክኸውን ኣለዎ ዝብል ኣሎ። መኮነን፣ መን እዩ ክገብረሎም? ስለዚ ቻለንጅ ንገብሮ ነዚ ህዝቢ እንታይ እዩ? ኣብዚ ናይ ህዝቢ ምንቅስቃስ ኣሳታፊ እዩ። ማዕፅኡ ክፉት እዩ። ተወደበ ዘይተወደበ ይብልን እዩ። ክሕይል ኣብ ክንዲ ካልእ ንዕኡ ዝመስል ዱፕሊኬት ምግባር እውን ንዕኡ ክሕይል ክበራታዕ ምግባርን ኣብ ከከተማኻ፣ ሲግኒፊካንት ክረአ ዝኽእል፣ ናይ ህዝቢ ምንቅስቃስ ክህሉ ህይወት ክህልዎ ናይ ምግባር፣ ሓላፍነት ነፍሲ ወከፍ ሰብ ኣለዎ። ስለዚ ኦኬ፣ ንሕና ሓላፍነትና ንገብር ኣለና ያ። ባህልቲ ኢና። ነፍሲ ወከፍ ሰብ ከዓ ሓላፍነቱ ይግበር። ጽቡቕ፣ ኣሕዋት፣ ከምቲ ዝበልኮ ኣብ ዝመጽእ፣ ብሰፊሑ ክንቅጽሎ ተስፋ ገብር። ናይ ሎሚ መደብና፣ ኣብዚ ፍጸም፣ ክቡራት ተኸታተልቲ፣ ስለ ዝተኸታተልኩምና መስግን። ኣብ ቀጻሊ መደብና ክሳዕ ንራኸብ ድሓን ቀኒ እዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።